حلالة تبدمسي رادي رنينا زلنا نب حونا سامي الجيتهون سامي ماريو دوي لزله هنا بتورونتو سامح ويت سمعني لهذا يا يسمعك عنده شغورتينو اوكي سلام ديغا نا فرح كويس دول الكاز اللي هو شكا غيولو انا كاب مدب شكوريناتات دول الكاز اللي هو ستريت اب ناي راديو بروجرام سنبس فنو واو صبو ينحوي كما توعد everything good نمنتاي دوي للكا تفلد I don't know but انا ريخات كنت غيرها اوكي حنتي بوستر مصياتني ابزي كم سبي بفيسبوك سلزرا اخوه انا باي ذا واي نزم كلهم سمعنا زلو شكوريناتات حاونا سامي ماريو اخم تفلطوا كاب كندا تورونتو يو ان انت يزبها اماني او اماني كل سو اماني جو غداك او كترمن لك غاغ غيولو لا don't worry يعني شيء تصبوا على اوكي منفسا وين ما وين قال وين امنت تبعنا نسوع مالتي اوكي انت زودنا وعدنا مالتي اوكي سامحوي سو حنت صحفت سلا زوصاتسي بحلف عربن قدامن لوم خا سنبتنسي صولوت كم زلو تبليامو بزعبو قرب مبرخت بنا ايدو الى الكازات اوكي يا صاغام يلن ينحوي تصبغيركا ثانك يو كاغيزي سلا زهاب كاني مالتي تقديسكا ناتحقسكو نايس يني اوكي انت مسلك وين وين امنتي بچم كلاتنا تدبزح اب سدت سلازلو سديدي زنبر زلو دحر خلت شحن كرتن بتخرسان يترا دحر معصاوا مالتي دارغات تزبزح منفساوي وي دما وبنت تبعيل صواع وعدنا هو قال دما اسرتي قال دما بتفعل سدتات كحلفن كله بتخرسان بعبي دما كتعصو خيرا مالتي دحر زونتم او اتشعو ساعه زنبرو اغلغلتنا مالتي تم زعابي اغلغلتي شعن شعو تتحيزم بزحات مساعتهم زنبرنا اشتو اغلغلتن عبيتن اديتاتن ابوتاتن ابيت ماسرت يمزلو دارغا 10 عام زياده خوين سلازي اتم وانجلاوين ابدغن ركب دماني سغاب حجي اتم دمصنا نهب صنحنا سبات وحداتينا نيرنا بقصري እዚና ሆነ ኸይኮሎ ግን አውሽተና ኮይኖም መንፈሳውያን ኮይኖም ወንጌላውያን ኮይኖም ድማ ምስቲ ስርዓት ልሂጎም ድማኒ ነት ስርዓት ይንበረልና ጽንሐልና ክንጽልየልካ ኢና ክንባርኸካ ኢና ዝብል መርበብ ዘርጊሖም ድማ ኩሉ ግዜ ኣብቲ ቤተክርስትያን ከም ዓይነት አካይዳ ትርኢኻ ኣብቲ ዘሎ ቤተክርስትያናት ንኸዶ ማለት እዩ ስለዚ ጸሎትና ተሰማሚዕ ይፈልጥኒ كما إذا عم صلوا سباد دمان تاعي خاتبل نحنا سقاب حجزي مكرانا زناوح عسدة كمبرنا زخالي حزبنا سقاق عدلو بعبي دمان من سيات عبيت ما أسرت الزبل سرعة سلازخونة وكوينات وروحينات نزفوت سرعة سلازخونة كإلا اللو سرعة زدماني فوتسوم نهزبن هاجر نزتاكم سرعة سلازيكونة ناي كومونيست زخونة منفس غاز اللو كإلا اللو زبل حساب حيزنا دحر نويح عامتات ካብ ዝተፈላለዩ ሃገራት ዘለዉ ይሕዋት ኣኻኺብና ነዚ ፕሮግራም ከነዳልዎ ኺድና ማለት እዩ ሳምሐወይ ቅድሚ ሕጂ እውን ኣብዚ ድምፂ ራድዮ ኤረና ብኦፕን ማይክስ ዝበሃል መደብ ኣለና ክፉት መድረክ ዓዲመካ ነይረ ብዛዕባ እዚ ነዊሕ ዕሊልካና እንዲኻ ምናልባት ዝያዳ ናብዛ ናይ ለንቀነ ተዳልያ ዘላ ናይ ጸሎት بروغرامي خاتكور دلي اوكي اكبا زحبا لنسا محوي كاب زي صلخ ندي كوين لو مسلكا it's been a long time الليل قال له وجهه الليل قال له حدا خصلي ليها قال اي كنصلخ لنا حجي زي سرعات هقدفا بإرترا زلو يطفعلنا دنا نبل تاينا هنبلس قرب حجزني او حجزي بمسرت مصحف قدس ندينا كنريو ابنت ارميس دوله حساب كنوسد انتلا خيلنا اسو كحجزنا يخلي بحالاي انا نتي ارميس دوله حساب مالتي اوكي اتي ارميس دوله حساب دما انتاي زبل اتي مريح تاصنا مالتي رألومي عبل على حزبتات المنقستات كتمنقسن كتفرسن كتعنن كتطفئن كتندقن كتكلن او قيمك الله
ኢሉሎ ቃል ኣምላኽ ማለት እዩ በዚ ተቕሲና ተበጊስና ዘለና እዚ ኣብ ምድርና ኮይኑ ዝሰርሕ ዘሎ ናይ ኮሙኒስት መንፈስ ዘለዎ ስርዓት ህግደፍ ነቲ ኣብ ልዕሊ ህዝብና ዝገብሮ ኣብ ልዕሊ ሃገርና ዝገብሮ ዘሎ ነገራት ስለ ዘይተቐበልናዮ በዚ ምኽንያት ኢና ንሕና ነዚ ቃል ሒዝና ዝወፂና ኣለና ቃል ኣምላኽ ድማ ንሓደ ነገር እንታይ ምህረና መስለካ ንሓደ ዘጥፍእ መንፈስ ደለዎ ኣዕናዊ መንፈስ ናይ ሲኦል ዝኾነ መንፈስ ደለዎ ክንጎንሖን ክንምንቁሶን ክንብንቁሮን ሓይልን ስልጣንን ናይ እግዚአብሔር ተጠቂምና ማለት እዩ እዚ ነገር ዝተጠቂምና ብሓይሊ ጸሎት ብሓይሊ ኣምላኽ ክንቀል ከም ዘለዎ ንጽሊ ማለት እዩ ምኽንያቱ መጽሓፍ ቅዱስ ምልስ ኢልና እንተሪኢና እንታይ ኢና ንርኢ ፈርዖን ንደቂ እስራኤል ኣብ ግብፂ ሒዝዎም ከሎ እግዚአብሔር ታይሉ ኣውያት ደቂ ህዝበይ ሰማዑ ኢሉ እግዚአብሔር ይመስገን ሕጂ እንታይ እዚ ክርዳእና ዘለዎ ኣብ ግብፂ ዝነበሩ እስራኤላውያን ሰቆቃ በዚሕዎም መግዛእቲ በዚሕዎም እቲ ሽዑ ዝመፀ ድማ እንታይ ነይሩ ትልካ ፈርዖን ነቶም ቅድሚኡ ዝነበሩ ነጋውስ ዘይፈልጦም ንመን ከም በዓል ዮሴፍ ብሰላም ዘንብርዎ ዝነበሩ ነቲ ህዝቢ ማለት እዩ ዘይፈልጥ ምስተስአ ነቲ ህዝቢ ብጣዕሚ መከራን ሓሳሮ መከራን ኣብሊዕዎ ማለት እዩ እግዚአብሔር ግን ንዘከሮም ሙሴ ዝበሃል ናይ ኣምላኽ ሰብ ልኢኹ ካብቲ ባርነት እቲ ከውፅኦም ክኢሉ እሱ ድማ እንታይ ገይሩ ከይዱ ነቲ ኣብ ስልጣን ተቐሚጡ ዝነበረ ሰብ ገኒሑ መልእኽቲ የብፅሕ ነይሩ ማለት እዩ ስኻ ሕጂ ንኢሳያስ ክንገንሖ ኣለና ዲኻ ትብለን ዘላ ኖ ንኢሳያስስ ክንገንሖ ኣለና ኢሳያስን እቲ ናቱ ስርዓት ወይ እቲ ናቱ ሲስተም ሒዝዎ ዘሎ ሲስተም ምክንያቱ ኣብ ኢሳያስ ሓቢሩ ዘሎ መንፈስ ቀሊል መንፈስ ኣይኮነን ናይ ኮሙኒስት መንፈስ ኣጥፋእ ዝኾነ ስርዓት መንፈስ እዩ ዘለዎ ማለት እዩ ስለዚ ኢሳያስ ድማ ጽቡቕ ገብሪ ዘለዎ ሰብ ኣይኮነን ከም ሰብ ክንሪኦም ከለና ካብ ቅድምን ስጋብ ዝሕጅ ዘሎን ማለት እዩ ስለዚ ንሕናሲ ነዚ ስርዓት እዚ ክንባርኾን ክንምርቖን ዘይኮናሲ ካብ ስሩ ክሞሖ ካብ ስሩ ክንቀል ኣብቲ ምድሪ ድማ ከምቲ ኤርምያስ በሎ ማለት እዩ ሓድሽ ነገር ኣምላኽ ዘፍቅር ህዝቢ ዘፍቅር ብሰላም ከንብር ዝኽእል ሓድሽ ዝኾነ ስርዓት ክትከል ኢና ንዛረብ ዘለና ማለት እዩ ተረዲእካ ሰማሕወይ ሕጂ ምናልባት ኣነ ብጸሎት ድዩ ብተቓሊስካ ድዩ ኣቢልካ ድዩ ሰብ ናብ ንቡር ክምለስ እቲ ስርዓት እቲ ክእለድ ክጠፍእ ኣይሳፖርት ተረዲእካ ሕጂ ንኣብነት ብዙሓት መንእሰያት ኣለዉ ኣንጻር ስርዓት ዝጠጠው ዝበሉ ብጸሎት ዘይኮነስ ብተግባር ማለት እዩ ተረዲእካኒ ሕጂ ነቲ ጸሎት ከናእሰየለ ኣይኮንኩን ሕጂ ይርዳእካ ክኾኑ ቀፌታታት ይመጽእ ክኾኑ ማሲ ኣብ ክንዲ ተስኡ እዚ ናይ ሬቮሉሽን ኢኖ ተረዲእካኒ ሲ ጸሎት ጌርና ጥራሕ ኢና ንኢሳያስ ክንኣልዮ ተልካንስ ኢትስ ኳይት ሃርድ ቁርብ ወዲ ቲንክ ኣብዚኣ እንታይ ኣብዚኣ ሕጂ ገለገለ ሰባት ከምዚ ዓድና ክምስሉ ከለዉ እንታይ ይብሉ ካብ ጉይ መዓል ክሳድ መሓዝ ዝበሃል ኣሎ ምሽ ሕጂ ውዒሎም ግን ዝሓዝዎ ነገር የለን ፖስተር ምዘርጋሕና ጥራሕ እንታይ ክብሉ ክኢሎም ብጸሎት ዝወድቕ ስርዓት የለን ብጸሎት ደብል ዝኸውን ነገር የለን ገር ኢሎም ሕጂ ክልተ ነገር ይክነግሮም ኣነ ኣማን እግዚአብሔር መጀመርያ ማለት እዩ መጀመርያ ቅድሚ ተቓላሳይ ምዃነይ ቅድሚ ደላይ ፍትሒ ምዃነይ ኣነ ኣማን እግዚአብሔር ማለት እዩ እግዚአብሔር ከም ዝገብር ይኣምን ማለት እዩ ከም ኣማን ናይ እግዚአብሔር ድማ ናተይ ስንቂ ናተይ ዕጥቂ ጸሎት መጀመርያ ማለት እዩ ድሓር ድማ ከምቶም ይሕዋተይ ዝቃለሱ ዘለዉ ከምቶም ሕዋተይ ወጥዮም ነዚ ስርዓት እዚ ዝረብሕ ስርዓት ኣይኮነን ኣጥፋኢ ኣጽናቲ ዝኾነ ስርዓት እዩ እዚ ቀታሊ ዝኾነ ስርዓት እዩ ዝብሎ ዘለዉ ምስኦም ወፂና ድማ ኣብ ማእኸሎም ተረኺብና ድማ ነቲ ስርዓት ንቃወሞ ኣለና ኢና ብዙሓት ሰባት ብሰዓብዎ መድረኽ ኢና ዘለና ሕጂ ግን እዚ ዘበገሰና ምኽንያት እንታይ ይተልካኒ ብዙሓት ቅድሚ ሕጂ ትብዓት ዘይነበሮም መንፈሳውያን ኣሕዋት ተሲኦም ንዓና ናረኣዩ ነቶም ቅድሜና ነበሩ ናረኣዩ ተሲኦም እንታይ ይገብሩ ኣለዉ ናብዚ ቃልሲ ፀንቢሮም ይፅንበሩን ኣለዎ ማለት እዩ ስለዚ ነቲ ኣብቲ ውሽጥና ኮይኑ ከም ተኽላ ተቐቢሩ ዝፀንሐ ደጋፊ ስርዓት ህግደፍ ወንጌላዊ ተባሂሉ መንፈሳዊ ተባሂሉ ንዕኡ ብትብዓት ስዒሮም ወፂኦም ምሳና ኮይኖም ደው ኢሎም እዮም እንታይ ዝገብሩ ዘለዉ ዝምጉቱ ዘለዉ ስለዚ
እዚ ጾሙን ጸሎትን ንብሎ ዘለና ነቲ ናይ ኮሙኒስት ዝኾነ ስርዓት በቲ መንፈሳዊ መንገዲ ክውቃዕ ዘለዎ ክውቃዕ እዩ እቲ ናትና መደብ ማለት እዩ በቲ ሓደ መዳይ ድማ ወፂና ኢን ፐርሰን ድማ ምስ ሕዋትና ኮይና ክንቃለስ ኢና ማለት እዩ ምክንያቱ ኣብዚያ ንእሽተይ ርኢቶ ክህቦም ነዞም ከምኡ ዓይነት ርድኢት ተሃዊኾም ተዛረቡ ሰባት ትማሊ እንታይ ይብሉና ነይሮም መስለካ የናሓወይ ትማሊ ሲ እስኻትኩም ሲ ኣይትቃወሙ ኣይተብሉ ኩሉ ግዜ ጥራሕ ንጸልኢኹም ትብሉ ገለ እናበሉ እዮም ዝዛረቡና ነይሮም ማለት እዩ ሕጂ ድማኒ ኣብዚ ሰዓት እዚ ክንወፅን ከለና ሲ ተመሊሶም ንዓና ሲ ክዕንቁፉና ንርኢ ኣለና ሕጂ ሓንስትና ሜሪ መግደላስ እንታይ ኢላ ፅሒፋ ደስ ድበለትንስ ንዝሓለፈ ዓመታት ንኽብርታት ወንጌላውያን ኣመንቲ በብዝጥዕመካ ክተኳሻምሽ ፀኒሕኻሲ ሕጂ ነቲ ህግደፍ ተሓቢኡሉ ዘሎ በዓትታት ሃይማኖት ዘፅርዩ ናይ ሓቂ ወንጌላውያን ቃል ኣምላኽ ዝነብርዎን ነቲ ስርዓት ዓገብ ዝብልዎን ዝቃወምዎን ደለይቲ ፍትሒ ኮይኖም ምስተስኡሲ ተባጭውሎም ትጅምሩ ኣለኹም ስለዚ ሲ ደለይቲ ፍትሒ ከማኹም ደይኮኑን ትብላና ሓቃያ ንሕና ደለይቲ ፍትሒ ኣለና ወፂና ድማ ጸሎት እንተጸለና እንታይ ፀገም ኣለዎ ወላ ሓንቲ እዚ ኢና ንብል ዘለና ስለዚ ንኣምላኽና ኣንቢልና ነቲ መንፈስ ክንሃርሞ ኢና ወፂና ኢን ፐርሰን ድማ ምስ ሕዋትና ኣብ ውዕይን ዝሕሉን ኩሉ ዝኾነ ድማ ክንገጥም ኢና ንብል ዘለና እዚያታ መበገሲት ማለት እዩ حلالات تسمعوا زلهم شكرين حونا سامي ماريو ساميل جيتاهون كاب تورونتو كندا يمسانا زلو سامحوي I hope the ጸሎት ተሰሚዑ እዚ ህዝቢ ቅሳነት ክረክብ ናብ ንቡር ክምለስ ኩሉ ተኣሲሩ ዘሎ ክፍታሕ once and for all ስርዓት ህግደፍ ስርዓቱ ናብ ህዝቢ ክረክብ ሕማቅ ክዛራይትልኒ ኦኬ ይረዳእካ ያ ፀገም የለን ገናዊ ሰማሐወይ እስከ ምናልባት እዚ መደብ እዚ ተታሒዝ ዘሎ ካብታ ስእሊ ተበጊሰታ ዝመፀትኒ ባይ ዘ ወይ የቀኒለይ ሳክት ከይዳ ኣለኹም ሰኻ ዝዕልል ዘለኹ ጸሎት ንለውጢ ስርዓት ኤርትራ ትብል ጽሕፍቲ እየ ዘንብብ ዘለኹ መደብ ጾምን ጸሎትን ብሕብረት ደለይቲ ለውጢ ንፍትሕን ወንጌላውያን ኤርትራ እያ ትብል ካብ ሰዓት 5 ክሳብ ሰዓት 8 ዩኬ ታይም ካብ ዓርቢ ቀዳም ኦልሬዲ ጀሚሩሎ ሎሚ ኸኣላ ማለት እዩ ስለዚ ከተመሓላልፎ ትደሊ መልእኽቲ እንድሕር ኣሎ ኮይኑ ነዞም ምናልባት ዝስእሊ ዘይበፅሖም እስከ እታ ማይክሮፎን ናባኻ ገድፋ እሞ ሳማሓወይ ገለ ዝበሃል ተሎ ክትሕብረና ጽቡቕ የናሓወይ ቴንኪዩ ደጊመ ማለት እዩ መጀመርያ ነቲ ኣብ ምድርና ዘሎ ኩነታት ቀሊል ኩነታት ከም ዘይኮነ ኩላህና ንዕዘቦ ኣለና ማለት እዩ ኣብ ጽባሕ ንኣሽቱ መንእሰያት ዝጠፍኡሉ ዘለው ዘመን በፂሕና ኣለና ማለት እዩ ሰብ ብሽቁረራ ዝነብረሉ ዘሎ 10 ሜትሮ እውን ዘይከደላ ሃገር እያ ዘላትና ማለት እዩ እንታይ ክብል ይደሊ ነቲ ኣብ ውሽጢ ዘሎ መንፈሳውያን ወንጌላውያን ኣሕዋት ኣመንቲ ኣብ ቤት ማእሰርቲ ይኹኑ ኣብታ ምድሪ ኮይኖም ብብዙሕ ሰቆቃን ብብዙሕ መከራን እናተጋላትዑ ነቲ ወንጌል ግን ብዘይምሕላል ዝሰብክዎ ዘለው እግዚአብሔር አምላክ ኃይልኹም ይብሎም ማለት እዩ እግዚአብሔር አምላክ ኃይልኹም ይብሎም ምክንያቱ እግዚአብሔር ኩሉ ግዜ ኃያል እዩ መጻናኒ እዩ ድማ እግዚአብሔር ይመስገን ሓደ እዋን ጴጥሮስ ምስተኣስረ ታ ማሕበር ክትጽልም ከላ ስለ ጴጥሮስ እንታይና ንርኢ መንፈስ
እግዚአብሔር ክወጽሖ ከሎ ኢና ንጴጥሮስ ንርኢ መልአኽ እግዚአብሔር መጺ ካብቲ ቤት ማእሰርቲ ከውፅኦም ከሎ ኢና ንርኢ ንጴጥሮስ ማለት እዩ ስለዚ ነዞም ሕዋተይ መጀመርያ በቲ መንፈሳዊ ነገር ከምኡ ዓይነት ምጽሕ ክኾነሎም ምጽንናዕ ክኾነሎም ይደሊ ይምነን ህዝበይካ እግዚአብሔር አምላኽ ብሙሉእ ሰላምን ብሙሉእ ሓርነትን ፍትሕን ዘለዎ ዘመን ክምለሰሉ ክመጸሉ ይደሊ ማለት እዩ ዋው ነዚ ኣብ ደገ ዘሎ ህዝቢ ድማ ተቓላሳይ ደላይ ፍትሒ እንታይ ክብሎ ይደሊ ክልተ ነገር ክብሎ ደሊ ማለት እዩ ነቶም ኣብ ስርዓት ህግደፍ ተጎዝጊዞም ወንጌላውያን ኣመንቲ ኮይኖም መንፈሳውያን ዝብሉ ነቲ ጸሎት ብትክክል ደይጸልይዎ ዘለው እዚኣ ኣብ ንህምያ ዘላ ካልኣይ ምዕራፍ ክህቦም ደሊ ሳምባላጥ በዓል ሄሮን ጦብያን በዓል ኣምኖንን ጌሰምን እቲ ዓረባዊ ምስ ሰምዑ ኣላጎፅና ብልዕቀት ሰሓቁናን ብምቅላል ድማ እዚ ንስኻትኩም ትገብሮ ዘለኹም ነገር እንታይ እዩ ካብ ንጉስ ዶ ክትዕሙፁ ትደሊ ኣለኹም በሉና ኢሎም ምክንያቱ እዞም ዝብለካ ዘለኹ በዓል ሳምባላጥ ዝኾኑ ሰባት ነቲ ኣብ ዓድና ዘሎ ንጉስ ኢሎም ዝኣምኑሉ እዮም ምክንያቱ ካብቲ ክርስቶስ ኢየሱስ ካብቲ ህያው ዝኾነ ኣምላኽ ኣብ ሊፆም ንዕኡ ዘምልኽዎ እዮም ንሹም እዮም ኣብቲ ቤተክርስትያናት ተሰግሲጎም ዘለዎ ማለት እዩ ሕጅስ ንዕኡስ ነቲ ንሕና ነምልኾ ኣምላኽ ገዲፍኩምሲ ይብሉና ኣለዉ ነቲ ንሕና ነምልኾ ኣምላኽ ገዲፍናስ ነቲ ሶም ዝእዘዝዎ ስርዓት ህግደፍ ደይተኣዘዝናዮም ንዓና እንታይ ዝገብሩና እናሻዕ ከምዘይ መንፈሳውያን ዝሓስቡና ወይ ዝነቕፉና ማለት እዩ ሕጂ ኣብዚ ድማ እንታይ ይብሎም ሽዑኡ ንህምያ ሽዑ ኣነ ከምዚ ኢለ መለስኩሎም ኣምላኽ ሰማይ ከቕናልና እሞ ንሕና ባሮቱ ድማ ተሲና ክንሰርሕ ኢና ንስኻትኩም ግና ኢሎም ኣብ የሩሳሌም ክፍልን መሰልን መዘከርታን የብልኩምን በልክዎም እዞም ሕጂ ምዝ ስርዓት ተጎዝጊዞም ስቃይ ህዝቢ ኤርትራ ዘናውሑ ዘለው ስቃይ ስደትና ዝኾኑ ዘለው ሓድሕና ደም ከም ንፋሰስ ዝገብረና ዘሎ ስርዓት ህግደፍ ክንሱ እሳቶም ድማ ዝኾይኖም ኣጆኻ ዝብሉ ዘለው ጽባሕ ንግሆ ዝኾነ ይኹን መዘክር የብሎምን የንሓወይ ኣነ ንስኻን ድምፂ ንኸውን ኣለና ጽባሕ ንግሆታ ኣነ ንስኻን ድምፂ ዝኾናያ ሓንቲ ምዕራፍ ኣብ ህይወት ታሪክ ህዝብና ተመዝጊባ እያ ትነብር ቀሊል ነገር ኣይኮነን ማለት እዩ ስለዚ እዚ ክብሎም ይደሊ ነቶም ደለይቲ ፍትሒ ኮይኖም ድማኒ ስጋብ ሕጂ በተሓሳስባ ደይተለወጡ ናይቲ ስርዓት ህግደፍ ኣብ ልዕለና ዘውርዮ ዝነበረ ዝገብሮ ዝነበረ ጽልእን ቂምን ኣብ ልዕሊ ጴንጠ ወይ ወንጌላውያን ሕዋቶም ዘለዎም ኣረኣያ ክቕይሩ ይምዕዶም ምክንያቱ ሳምባላት ኣይትኹኑ ከምቶም ህግደፋውያን ክብሎም ይደሊ ኣምሰሉታት ዘይኮንካሲ ናይ ብሓቂ ደላይ ፍትሒ ክትከውን ኣለካ ካብ ነብስኻ ክጅምሮ ኣለካ ፍትሒ ማለት እዩ ንዓይ ደላይ ፍትሒ ኮይኑ ፍትሒ ክህበኒ ዘይከኣለ ሰብ ነቲ ህዝበይ ፍትሒ ይደልሎ ኢሉ ክቃልስ ኣይክእልኒ ሕጂ እዚ ክብል ዝደሊ እዚ ምክንያት እዚ ድማ እንታይ እዩ ቴልካኒ ኣብ ኣስቴር ማለት እንተራ ከይድና 4:16 ኢድሞ ኣብ ሱሳን ዘለዉ ኩሎም ኣይሁድ ኣኪብካ 3 መዓልትን ለይትን ከይበልዓኹምን ከይሰተኹምን ምእንታይ ጽሙ ኣነ እውን ኣግራደይ ኮይነ ክጽውም የሞ ሽዑ ሕጊ እኳ ዘይፈቅዶ እንተኾነ ናብ ንጉስ ክኣትየ እንተሞትኩ እኳ እሙት ኢላ ለኣኸትሉ እዚ ድማ እንታይ እዩ ኣስቴርታ ጅግና ሰብ ኣብ ልዕሊ ህዝባ ናይ ጥፋት ኣወጅ ምስ ተኣወጀ የናሓወይ እንታይ ገይራ ጾሙን ጸሎትን ክወስዱ ምስ ህዝባ ኮይና ወሲዳ ነቲ ዘይድፈር ትብሎ ዝነበረት ኣብ ስልጣን ተቐሚጡ ዝነበረት ከይዳ ህዝበይ ክጠፍስ ንምንታይ ተፈሪዱ ኢላ ክትማጎት ከላሪና ከምዚአን ዝበላ ጀጋን ሕዋት ድማ እግዚአብሔር ኣተሲእዎን ስለ ዘሎ ንኣምላኽ ክብሪ ይኹኖ ብዙሓት ጀጋን ኣለዎና ዝቃል ስንሪአን ዘለና ማለት እዩ ምክንያቱ በዓል ዲቦራ ዝኾና ማለት ስለዚ ንሕና ድማ ንህምያን ማርዶኳይን ዝኾነ መንእሰይ ተሲኡ ስለ ዘሎ ኣጆኹም ክብል ይደሊ thank you ka radio rena and yenha biflay bitami thank you so much ክብለካ ይደሊ ማለት እዩ እንዳተሓጎስኩ ሳማሐወይ ጎይታ ባርኽካ ዲ ዝበሃል ጎይታ ባርኽካ ናይ ብሓቂ ኣፍካ ሰዓር ኣሜን ኣሜን አይ ሆፕ ዝተገበረ ጸሎት ኣብ ግብሪ ውዒሉ ገለ ለውጥ ደኾን ንርኢ ንኸውን who knows ኣነ ሳማዓርከ ይነግረካ ኣለኹ ዋላ ጸሎት ክጅምር ናይ ፈርክ ብዳውን ሰማዕናሲ እሞ ገለስ ክንጅምር ኣለና ዳውን ንብለኮ መመላት ኣየና ሓወይ እኮ መጀመርያ ዓጢቕና ዳውን ንብሎሲ እንታይ እዩ
مملعتاي مغنياتي انتايلو مزمور كزمر كلاسي مايكل زبتن بتونم صلاتي مغنياتو እቲ ጸሎት ኣብ ውሽጢ ተጸልዩ እቶም ዝብተን ዘለዉ ግን እቶም ኣብ ደገ ዘለዉ ጸላት እዮም ስለዚ ኣነ ንስኻ እቶም ካልኦት ኣሕዋትና ንቃለስ ዘለና መጀመርያ ንኣምላኽ ኣሕሊፍና ክንጽልን ከለና ሽዑ ድማ ክንወፅእ ከለና ኢና እንታይ ንገብር ጸላትና ዝርዕዱን ዝብተኑን ማለት እዩ ስለዚ ዳዊት ኮሚ ገይሩ መጀመርያ ጸልዩ ድሕሪ ይኸይዱ ንጎልያድ እንታይ ገይሩ ብንሽተይ ጸጸራው ዲቆ ማለት እዩ ስርዓት እዚ ከዓ መድፍዕ ከማን ምትኳሳ የለኒ ምናልባት ሓንቲ ካራሽን ተተኪሳ ክወድቕ ይኽእል ምክንያቱ እንታይ ድዘክር ስርዓት ደርጊ ክወፅእ ከሎ ካብ ኣስመራሲ ደቂ 8 ዓመት ካብ ነርና ኖ ቁልቁል ኣፉ ደፊኡ 100 ገለ ሽሕ ዝኸውን ሰራዊት ወፂኖ እዚ ሁሉ ዳቶታ ክወስመተንሲ ኣብ ደገ ኣስመራ ምስ ወፅሑ ግን ምንም ኣይተኮስን ቁልቁል ኣፉ ደፊኡ ብሮት ወፂኡ ሰራዊት ናይ ደርጊ ማለት እዩ ምስ ብዙሑ ከማን ካብቲ ሽዕ ዝነበረ ተጋዳላይ ህዝባዊ ግንባር ዝበዝሕ ነይሩ ሕጂ ከዓ እዚ ዝገብር ኣምላኽ እዩ ዘለና ክብል ኢለ የሱስ ጎይታ ኣሜን ሻዕብያ ይስማዕ ዋ ሰምዕሎም በርታ ኣዋጅ እኮ ሕጂ ኣብኦም ስለ ድመፅሐ ተናዊቶም ክሓድሪኦም የና ሓወይ ሰማዕ ወይ ቴንክ ዩ ሶ ማች You're welcome. ስለቲ ወርቃዊ ግዜኻ God bless you and thank you amen መሓላለፍካዮ መልእኽትኻ ሰሚዖም ኣለዉ ኩሎም ተኸታተልቲ ድምፂ ራድዮ ኤረና ውሽጢኹኑ ዋላ ኣብ ደገ ዘለዉ ማለት እዩ and ሓንቲ መዝሙር ክጋብዘካ እየ and ሓንቲ ጥዕምቲ መዝሙር ረኺበ ኣለኹ ናይ ሓውና የማነ ሃብተ ዋው ኢልሮይ ብዙሕ መከራ ዝሓለፈ ጅግና ሓዊ ናይ ብሓቂ ኦኬ ንሳ ክጋብዘካ እየ ጎይታ በረኽካ thank you so much amen and ኣጆና ኦኬ ሹር የና ሓወይ thank you የና ሓወይ thank you ስለ ግዜኻ ስፋርማን የغنيلي ኩላትኩም ተኸታተልቲ ድማኒ thank you